سلام كبرات تخطاتلتي سلام مالتي ميديا مابس channelكم كعبد حان مساهم نزا فيديو قدم مجماركم نزدي channel سبسكرايب نزدي فيديو دمو لايك كمون حساباتكم ماب كومنت مسحة فايترسو كعبجيني دحار لك حمزنا يلوم زا أمثالي أزي زقرمن مسات انزغلني حكا زانتاتات هيوت بغطس على هانا أربول كمينة سبزي مزا channelكم كنو I am Dr. Farid Farah with Michigan Hematology Oncology. إذا لو مهزن لكم قريب إذا لو خزانتا فترى زي كونس ميتا ميتين حكا فتسامين بزعب حدا حكي حكيم زنهبر سبن اتبسم حكم الناس فوت أمو زسكح قبل زقدلس حكيني حابريتاي سناي مكتفان دكتور موت بسم حكم الناس تفت أمت أمت دكتور فاريد فاتا من يونيرو إذا زسكحك حقابن زفت أمسب من يو دكتور فاريد فاتا عب حقري ديبانوسي توليدو تمورتو مسودة نا أمريكا متيو نا أمريكا زيجن دزرخبه فلوت حكيم يونيرو فاتا ميشيغان هيماتولوجي أنكولوجي زبهالتكا الحكمنا كفته كابس كرتشهن حمشن كساب كرتشهن أساس لستن እዚ ትካል ናብ ሸውዓተ ዝተፈላለየ ቦታታት ማዕበረ ኣብዚ ግዜ እዚ ንዓሳት 17,000 ተሓከምቲ ተቐቢሉ እዩ ፋታ በዚ ኸይኣኽሎ ቫይታል ፋርማኬር ዝበሃል ፋርማስን ዩናይትድ ዳያግኖስቲክስ ዝበሃል ናይ ምርመራ ትካልን ከፈተ ብደጊኡ ክረአ ከሎ ፋታ ሙሉእ ዝኾነ ናይ ኣሜሪካ ሕልሚ ማለት ኣሜሪካን ድሪም ዝነበረ ሰብ እዩ ዝመስል ነይሩ ሳምር ትበሃል በዓል ቤትን ሰለስተ ውሉዳት ነይረሞ ኣብ ሚሽጋን ኣብ ዝርከብ ኣዝዩ ክቡር ብሚልዮናት ዶላር ዝግመት ዓብዪ ቪላ ኸኣ ይነብር ነበረ ኣብቲ ማሕበረሰብ ከዓ ከም ሓደ ጻድቕን ክቡርን ሰብ እዩ ዝቝጸር ነይሩ እንተኾነ ግን ኣብ ድሕሪ ኩሉ ሃብትን ክብረትን ሓደ ስውር ጨካን ኣራዊት እዩ ተሓቢኡ ዝነበረ እቲ ዝሑል ክፍሊ ኣብቲ ማእኸል ከተማ ሚሽጋን ዝርከብ ዘመናዊ ሆስፒታል ጸጥታ ሰፊኑ ነበረ ጨና ኣልኮልን መድኃኒትን ንኣየርቲ ሆስፒታል ሸፊንዎ ይርከብ ሓንቲ ብዕድመ ዝደፍአት ጥዒቲ ሰበይቲ ልባ እንዳሃረመ ውፅኢት ምርመራ ድማ ትጽበ ነበረት ድሕሪ ቁሩብ ደቓይቕ ማዕጾ ተኸፍተ ዶክተር ፋሪድ ፋታ ብኽብሪ ኣተወ ንሱ ኣብታ ከተማ ከም ፍሉጥን ብሉፅን ሓኪም ካንሰር ወይ ከዓ መንሽሮ እዩ ዝፍለጥ ነይሩ ሰባት ከም ኣምላኽ እዮም ዝኣምንዎ ነይሮም ዶክተር ፋታ ገጹ ኣንሲሉ ብዓሚቕ ድምፂ ከም ዝበላ ኣዝየ ዝሓዝን ውፅኢት መርመራኺ ከም ዝርዮ ከቢድ ናይ ካንሰር ሕማም ኣለኪ ብህፁፅ ሕክምና ወይ ከዓ ኬሞቴራፒ ክንጅምር ኣለና እታ ሰበይቲ ብስንባደ ንበአት እቲ ዘስካሕካ ሓቂ ግን እዚ እዩ ነይሩ እታ ሰበይቲ ዋላ ሓንቲ ሕማም ኣይነበራን ካንሰር ዝበሃል ኣይነበራን ሙሉእ ብሙሉእ ጥዒት እያ ነይራ ስለምንታይ ሓደ ምሁር ሓኪም ንጥያት ሰባት ከምዚ ይገብር መልሱ ሓደ ጥራሕ እዩ ንሱ ከዓ ገንዘብ መርዚ ብ$35 ሚልዮን መንግስቲ ኣሜሪካ ከም ዘረጋገጾ ዶክተር ፋታ ኣብ ውሽጢ 6 ዓመታት ን553 ጥዑያት ሰባት ብሓሶት ካንሰር ኣለኩም ብምባል ልዕሊ 9,000 ዝኸውን ዘየድሊ ናይ ኬሞቴራፒ መርፍእን ፈሳስን ሂብዎም ስለምንታይ ምክንያቱ ካብ ትካል መድሕን ኢንሹራንስ ልዕሊ $35 ሚልዮን ንምዝራፍ እዩ ነይሩ ብመላእክት ዝቝጸሩ ጥዑያት ሰባት ናብ ክሊኒኩ ይመፁ ነበሩ ኣብቲ ዝሑል ናይ ሕክምና መንበሪ ተቐሚጦም እቲ ብርቱዕን ሓደገኛን ዝኾነ ናይ ካንሰር መድኃኒት ወይ ከዓ ኬሞቴራፒ ናብ ቱቦ ደሞም ይኣቱ ነበረ እቲ መድኃኒት ንጥዑይ ዋህዮታት ወይ ከዓ ሰልስ ሰብነቶም ይዕንዎ ነበረ ጸጉሮም ሙሉእ ብሙሉእ ተላጸየ ኣስናኖም ረገፈ ዓጽሞም ተሰባበረ ገለ ካብኦም ካብቲ ዝወረዶም ስቃይ ዝተልዓለ ዶክተር በጃኻ እዚ መድኃኒት ቀቲሉኒ ዶ ኣብሎ እናበሉ ይልምንዎ ነበሩ ንሱ ግን ብዘይ ዝኾነ ርዕራዐ ፍሽኽ እናበለ ተስፋ ይትቑረጽ እዚ ካንሰር ንምጥፋእ ግድን እዩ ይብሎም ነበረ ኣብ ውሽጢ ልቡ ግን
እቲ ባንኪ ሕሳቡ ብሚልዮናት ዶላራት ይምላእ ከም ዘሎ ጥራይ ዝሓስብ ነይሩ። ዛንታ ሞኒካ ፍላግ ሓንቲ ካብዞም ጉዳያት ሞኒካ ፍላግ ትበሃል ሓኪማ ኣብ ደማቁር ብፀገም ምስ ረኣየ ናብ ዶክተር ፋታ ሰደዳ። ፋታ ድማ ማልቲፕል ማዮሎማ ዝበሃል ሓደገኛ ናይ ዓጽሚ ካንሰር ከም ዘለዋ ብሓሶት ነገራ። ፋታ ንሞኒካ 3 ግዜ ዘሳቀይ ናይ ዓጽሚ መርመራ ማለት ቦን ባዮፕሲስ ገበረላ። ድሕሪኡ ኣብ ሓምለ 2013 ቬልኬድ ዝተባህለ ኣዝዩ ሓደገኛ ናይ ካንሰር መድሃኒት ኬሞትራፒ ሃባ። ሞኒካ ነታ መዓልቲ ክትዝክራ ከላ ኣዝያ ዘስካሕክሕን ብጭንቀት ዝተመልአት መዓልቲ እያ ነይራ ትብል። ነቲ መድሃኒት ወሲዳ ናብ ገዝኣ ምስ ተመልሰት ናብ ላዕለዋይ ደርቢ ገዝኣ ክትድይብ ከላ ሚዛና ሲኢና ብጽኑዕ ወደቐት። ክልቲኡ ዓጽምተይ ክስበር ከሎ ሰሚዐዮ። እግሬ ኣብ ክልተ ከም ተመቐለ ፈኒጠ ነይረ። ብዓውታ ድማ ረድኤት ፀዋዕኹ ትብል። እዚ መስበርቲ ግን ዕድለኛ መስበርቲ እዩ ነይሩ። ህይወታን ህይወት ካልኦትን ንምድሓን ዝኾነ መስበርቲ። ሞኒካ ብህፁፅ ናብ ክሪንተን ሆስፒታል ተወስደት። ብልምዲ ፋታ ንሕማቱ ባዕሉ ጥራዩ ዝከታተሎም ነይሩ። ካልኦት ሓኻይም ናብ ፋይሎም ክቐርቡ ኣይፍቀድን እዩ። ግና ካብታ መዓልቲ እቲኣ ፋታ በኣጋጣሚ ናብ ሃገረ ሊባኖስ ንዕረፍቲ ኸይዱ ነበረ። በዚ ድማ ምስኡ ዝሰርሕ ዶክተር ሶይ ማንግላይ ንሞኒካ ክሪኣ ዕድል ረኸበ። ዶክተር ሶይ ፋታ ዝጥቀመሉ ኣገባብ ሕክምና ድሮ የጠራጥሮ ነይሩ እዩ። ቅድሚ እግራ መጥባሕቲ ምግባሩ መርመራ ዓጽሚ ገበረላ። ወላ ሓንቲ ምልክት ካንሰር ከም ዘይብላ ረጋገፀ። ዶክተር ሶይ ኣብ ፋይላ ዝነበረ ሓበሬታ ምስ ረኣየ ንሞኒካ ብዙሕ ሕቶታት ሓተታ። ንሳ እውን ክትጠራጥር ጀመረት። ድሕሪ 2 መዓልቲ ዶክተር ሶይ ናብ ክፍላ መጺኡ ንመይኖም ምስ ኮኑ ከም ዝበላ ካንሰር የብልክን፣ ሙሉእ ጥዕና ኣለኪ፣ ደጊምኪ ናብ ዶክተር ፋታ ኣይትምለሲ፣ ሓድሽ ሓኪም ድለይ። ሞኒካ ነዚ ምስ ሰምዐት ብትሓዋስ ነብዐት። ኣብ ህይወተይ ካብ ዘሕለፍኩን ዝሕጉስ መዓልታት ሓንቲ እያ ነይራ ትብል። ጠበቓ ዝኾነ ብራያን ማኪን ከም ዝበሎ እግራ እንተዘይስበር ነይሩ እቲ ፋታ ዝህባ ዝነበረ መዚ ናይ ኬሞትራፒ ንህይወታ ከጥፍኣ መኻኣለ ነይሩ። እቲ ውጥቀት ንህይወታ ኣድሒንዋ። ዶክተር ሶይ ናይቶም ሕሙማት ፋይል ወይ ከዓ ሰነዳት ክምርምር ጀመረ። ሓደ ምሸት ኩሉ ሰብ ምስ ገደ ኣብ ኦፊሱ ኮፍ ኢሉ ነቶም ሰነዳት በብሓደ ከንብቦም ጀመረ። እቲ ሓቂ ምስ ፈረቶ ዓይን ተፈጠጠ። ኢዱ ክንቀጥቅጥ ጀመረ። ደሙ ረዓደ። እዚ ክኸውን ኣይክእልኒ በለ ብሉብ። ትምህርትዑ ናይ ኬሞትራፒ መድሃኒት ዝወስዱ ዘለዉ ሰባት ብመሰረት ናይ ደም ምርመርኦም ወላ ሓንቲ ሕማም ኣይነበሮምን። እንተኾነ ዶክተር ፋታ ኣዝዩ ሓያልን ሃብታምን ስለ ዝነበረ ብኸመይ ከም ዘቃልዑ ሓርበቶ። እንተ ተዛሪቡ ህይወቱ ኣብ ሓደጋ ክወድቕ ከም ዝኽእል ፈለጠ። ብትብዓት ንዶክተር ፋታ ብዛዕባ እዚ ሓተቶ። ፋታ ግን ኣባረሮ። ዶክተር ሶይ ሶቕ ኣይበለን። ነቲ ኣብቲ ክሊኒክ ዝሰርሕ ዝነበረ ኣካይዲ ስራሕ ጆርጅ ካርዲሽ ነቲ ሓቂ ነገሮ። እቲ ዘገርም ፍጥነት ናይ FBI። ዶክተር ሶይ ነቲ ሓበሬታ ናብ ኣካይዲ ስራሕ ጆርጅ ሃቦ። ብዕለት 2 ነሓሴ 2013 ማለት ዓርቢ ድማ ጆርጅ ናብ FBI ከደ። ብልምዲ FBI ብዛዕባ ናይ ሕክምና ምትላል ምርመራ ክገብሩ ከለዉ ኣዋርሕ ወይ ዓመታት እዩ ዝወስደሎም። ኣብዚ ግን ኩነታት ፍልይ ዝበለ እዩ ነይሩ። ገሌም ከም ዝብልዎ ናይ ኪሞ መድሃኒት ምውሳድ ማለት ከም F1 ቡምባ ኣብ ውሽጢ ነብስኻ ምፍንጃር ማለት እዩ። ስለዚ ናይ ህይወትን ሞትን ህፁፅ ኩነታት ወይ ከዓ ላይፍ ኦር ደዝ ኢመርጀንሲ እዩ ነይሩ። ስለዚ ፖሊስ ቀዳምን ሰበትን ብዘይ ዕረፍቲ ለይትን ቀትርን ሰርሑ። ናይ ህይወት ኣድሕን መጥቃዕቲ ብ6 ነሓሴ 2013 ሶሉስ ንግሆ ማለት ኣብ ውሽጢ 4 መዓልቲ ጥራይ FBI ነቲ ክሊኒክ ከበብዎ። ኣብቲ እዋን ግን ሓደ ዝሕዝን ኩነታት ኣጋጠመ። እቶም ፖሊስ ነቲ ማዕጾ ንዓፀውዎ ከለዉ ብዙሓት ተሓከምቲ ኬሞትራፒ ክወስዱ ይመፁ ነበሩ። እቶም ፖሊስ ነፍሲ ወከፎም ናብ ገዛኹም ተመለሱ ክብልዎም ከለዉ እቶም ሕሙማት ብፍርሕን ብጓህን ይነብዑ ነበሩ። እቶም ፖሊስ እዞም ሰባት ብሓቂ ድዮም ሕሙማት ወይስ ጥዑያት ዝብል ኣፍልጦ ይነበሮምን። ንፋታ ድማ ኣብ ቤት ፅሕፈቱ ብምእታው ኣሰርዎ።
ናይ ድሕሪ መጥቃዕቲ ዝነበረ እግርግር እቲ ክሊኒክ ብፖሊስ ምስ ተዓጽወ እቲ ዝዓበየ ጸገም ሽዑ ጀሚሩ እቶም ኣብ ትሕቲ ዶክተር ፋታ ዝሕከሙ ዝነበሩ ኣስታት 17,000 ተሓከምቲ ኣብ ከቢድ ጭንቀት እግርግርን ወደቑ ናይ ሕክምና ፋይላቶም ብፖሊስ ፌደራል ስለ ዝተወስደ ካንሰር ከም ዘለዎም ወይ ድማ ዘይብሎም ዝነግሮም ሰብ ኣይነበረን መንግስቲ ኣሜሪካን ኣብቲ ከባቢ ዝነበረ ሆስፒታላትን ብህፁፅ ሓደስቲ መስመራት ቴሌፎናት ማለት ሆትላይንስ ከፈቱ ኣብ ሙሉእ ሚሽጋን ዝነበሩ ቁኑዓት ሓኻይም ካንሰር ነቶም ግዳያት ንምድሓን ለይትን ቀትርን ብዘይ ዕረፍቲ ሰርሑ ነፍሲ ወከፍ ናይ ፋታ ሕሙም ብህፁፅ ፀውዕዎ ከም ብሓድሽ ናይ ደም ምርመራን ናይ ራጂ ማለት ፔትስካን ምርመራን ክገብሩሎም ተገደዱ እቲ ውፅኢት ኣዝዩ ዝሕዝንን ዝሕርቕን እዩ ነይሩ ክልተ ዓይነት ሰባት እዮም ተረኺቦም እቶም ቀዳሞት ዋላ ሓንቲ ሕማም ዘይብሎምን ጥዑያት ምዃኖምን ተረጋገፀ ግናኸ ብሰንኪቲ ዝወስድዎ ዝነበሩ ኬሞቴራፒ ኣካላቶም ንዘለኣሎም ዝሰንከሉ ክኾኑ ከለዉ እቶም ዝገደደ ግን ብሓቂ ካንሰር ዝነበሮም ሕሙማት ግን ፋታ ዝህቦም ዝነበረ መድሃኒት ንሕማሞም ዘይሕዊ ማለት ጌጋ መድሃኒት ምዃኑ ተረድኡ ምእንቲ እቶም ሕሙማት ከይሓዊ እሞ ወትሩ ናብ ክሊኒኩ እናመፁ ገንዘብ ክኸፍልዎ ኮነ ኢሉ ንሕማሞም ዘይሕዊ ትሑት መድሃኒት ይህቦም ነበረ እዚ ድማ ነቶም ሓደስቲ ሓካይም ዘስካሕክ ሓቂ እዩ ነይሩ ድሕሪ ማእሰርቱ እቲ ዘስካሕክ ሓቂ ኣብ ዜናታት ዓለም ተቓልዐ እቶም ካንሰር ኣለኩም ተባሂሎም ንዓመታት ክሳቐዩ ዝጸንሑ ሰባት ወላ ሓንቲ ሕማም ከም ዘይነበሮም ንሰምዑ ኣዕዊሎም በኸዩ ቤልዮም ብሓጎስ መብዛሕትኦም ግን ብሕርቃንን ብጓህን ብሰንኪ ፋታ ዝሃቦም መርዚ ገሊኦም መጻምድቶም ስኢኖም ገሊኦም ንዘለኣለም ስንኩላን ኮይኖም ተሪፎም መወዳእታ ናይቲ እኩይ ሓኪም ኣብ መዓልቲ ፍርጂ እቲ ቤት ፍርጂ ብግድያት መሊኡ ነበረ ሰባት እናነብዑ ከመይ ገይሩ ህይወቶም ከም ዘበላሸዎ መስከሩ ሓንቲ ሰበይቲ ደው ኢላ ንስኻ ሓኪም ኣይኮንካን ንስኻ ኣራዊት ኢኻ ክትብሎ ብጓሂ ተዛረበት ዶክተር ፋሪድ ፋታ እቲ ሓደ እዋን ከም ኣምላኽ ዝረአ ዝነበረ ሰብ ሕጂ ርእሱ ድኒኑ ብኽዳን እስራት ተዋሪዱ ደው ኢሉ ነበረ ፈራዳይ ድማ ነቲ ዝፈጸሞ መወዳእታ ዘይብሉ ጥልመትን ስስዕን ብምኽናን ናይ 45 ዓመታት ማእሰርቲ ፈረዶ ሰበይቱ ሳምር ፋታ ናይ ኩለን እተን ክሊኒካትን ትካላትን ዋና ኣካየዲት ስራሕ ማለት ሲኢኦ እያ ነይራ ፖሊስ ኣብቲ ገበን ኢድ ከም ዘለዋ ይጥርጥሩ እኳ እንተነበሩ ንሳ ግን ሰብኣያ ምስ ተኣስረ ብህፁፅ ነቲ ዝተረኽበ ሚልዮናት ዶላራት ሒዛ ንሰለስተ ደቃ ናብ ዓዳ ሊባኖስ ሃደመት ክሳብ ሎሚ ድማ ካብ ሕጊ ኣሜሪካ ኣምሊጣ ኣብኡ ትነብር ኣላ ምስ ዶክተር ፋታ እውን ብወግዒ ተፋቲሐ እዚ ድማ ነቶም ጉዳያት ዝያዳ ዘሕርቕ ፍጻሜ እዩ ነይሩ እዚ ዛንታ እዚ ክሳብ ክንደይ ስስዕ ገንዘብ ንሰብ ናብ ኣራዊት ክቕይሮ ከም ዝኽእልን ኣብ ታሪኽ ዓለም ቃል ካብ ዘጋጠሙ እቶም ኣዝዮም ዘስካሕክዑ ታሪኻት ኮይኑ ንዘለኣለም ክዝከር እዩ ብጠቕላላ ዶክተር ፋታ ን553 ጥዑያት ሰባት ብሓሶት ካንሰር ኣለኩም ብምባል ብዘየድሊ ከቢድ መድሃኒት ህይወቶም ኣበላሹ ንህዝቢ ዘቆጥዐ ሕቶ ምሕረት እዚ ኩሉ ጥፍኣት ዝገበረ ዶክተር ፋሪድ ፋታ ኣብ ቤት ማእሰርቲ ኮይኑ ዝሓለፈ ዓመት ሓደ ዘሕርቕ ሕቶ ኣቕረበ ጥዕና ይባላሾ ኣሎ ብምባል ብምሕረት ኣቐዲሙ ክፍታሕ ማለት ኮምፓሽኔት ሪሊዝ ናብ ቤት ፍርዲ ደጋጊሙ ሕቶ ኣቕረበ እቶም ጉዳያት ነዚ ምስ ሰምዑ ብሕርቃን ፈንሑ ንሱ ንዓና ዋላ ሓንቲ ርሕራሄ ኣይረኣየናን ብመርዚ ቀትሉና ንነብሲ ወከፍ መዓልቲ ናይቲ 45 ዓመት ኣብ ቤት ማእሰርቲ ውሽጢ ክሕልፎ ኣለዎ ብምባል ተቃወሙ እዛ ቪድዮ እዚኣ ኣብ 2026 እንዳባኹም ሕጂ ኣናቕርባ ዘለና እዋን ፋታ ኣበይ ኣሎ ፈራዶ ነቲ ናይ ምሕረት ሕቶኡ ሙሉእ ብምሉእ ነፂጎሞ ሎሚ ኣብ 2026 ፋታ ኣብ ዊልያምስበርግ ኣብ ዝርከብ ፌደራላዊ ቤት ማእሰርቲ ኤፍሲኣይ ዊልያምስበርግ ይሳቕ ኣሎ ክሳብ 2050 ድማ ካብ ቤት ማእሰርቲ ኣይክወፅን እዩ ካብዚ እምበር እንታይ ክንወስድ ንኽእል ካብ ዘስካሕክሕ ዛንታ እንታይ ንምሃር እቲ ዝዓበየ ትምህርቲ ብዛዕባ ጥዕናና ክንውከስ ከለና ካልኣይ ርእቶ ወይ ድማ ናይ ካልእ ሓኪም ማዕዳ ወይ ሰከንድ ኦፒኒየን ምሕታት ክሳብ ክንደይ ኣገዳሲ ምዃኑ እዩ ሓኪምካ ከቢድ ሕማም ኣለካ ወይ መጥባሕቲ የድልየካ ወይ ሓደገኛ መድሃኒት ክትወስድ ኣለካ እንተዳ ኢልካ ብኡ ንብኡ ኣይትሰንብድ
ንሓኪምካ ምትእምማን ጽቡቕ እኳ እንተኾነ ሰብ ስለ ዝኾነ ክጋገዩ ወይ ከምዚ ናይ ዶክተር ፋታ ብዝስአ ክዕውሩ ይኽእሉ እዮም። ስለዚ ወትሩ ሰንደዳት ካሒዝካ ናብ ካልእ ናጻሕ ዝኾነ ሓኪም ብምኻድ ካልኣይ ርእይቶ ወይ ሰከንድ ኦፒንዮን ሕተት። በዚ ብቐሊሉ ህይወትካ ክድሕን ይረልዩ። ክቡራት ተኸታተልቲ ናይ ሎሚ ዛንታና ብዝብቅዕ ኣሎ። ኣምላኽ ኣብ ከም ዝበለ መዓልቲ ይሰውረና። ቪድዮና ላይክ ምግባር ኣይትረስዑ። ኣብ ቀጻሊ ብኻልእ ዛንታ ክሳብ ንራኸብ ሰላም ቀኒዩ።